ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 23 መጋቢት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ እፍልም። ላዕለዋይ ልኡኽ ኤርትራ ምስ ሚኒስተር ጉዳያት ወጻኢ ሩስያ ኣብ ክልተኣዊ ዝምድናን ዞባዊ ኣህጉራውን ምዕባለታትን ዘትዩ። ሚኒስትሪ መሬት፣ ማይን ኣከባብን ኣብ ጽፉፍ ምሕደራ ጓሓፍ ዝዘተየ ዋዕላ ኣካይዱ። ኤርትራውያን ነበርቲ ካናዳ፣ ኣውስትራልያ፣ ጀርመንን ኣሜሪካን ደማምን ኣህጉራዊ መዓልቲ ደቂ ኣንስትዮ ብድምቀት ጸንቢሎም። ስዑዲ ዓረብን ኢራንን ናይ ሚኒስተራት ጉዳያት ወጻኢ ርክብ ኣካይዶም። ሰራዊት ኒጀር ብዘካየዶ ስርሒት 20 ኣባላት ሽበራዊ ጉጅለ ቦኮ ሓራም ከም ዝቐተለ ኣፍሊጡ። ኣሜሪካ ኣብ ልዕሊ ኩባንያታትን መራኽብን ኢራን ተወሳኺ እገዳ ከም ዝወሰነት ሓቢራ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ትማሊ ኣብ ከተማ ሶቺ ምስ ሚኒስተር ጉዳያት ወጻኢ ፈደሬሽን ሩስያ ሰርጌ ላቭሮቭ ተራኺቡ ኣብ ክልተኣዊ ዝምድና ከምኡውን ዞባውን ኣህጉራዊ ምዕባለታት ዘትዩ። ንክልተኣዊ ዝምድና ብዝምልከት ክልቲኦም ወገናት ፖለቲካዊ፣ ዲፕሎማስያዊ፣ ቁጠባዊ፣ ባህላዊ፣ ወተሃደራውን ቴክኒካዊ ምትሕግጋዝ ንምድንፋዕ ኣብ ዝውሰድ ተጨባጢ ስጉምታት ውጽኢታዊ ዝርርብ ኣካይዶም። ብድሕሪ እዚ ሚኒስተር ዑስማን ሳልሕን ሚኒስተር ሰርጌ ላቭሮቭን ኣብ ዝሃቦ ጋዜጣዊ መግለጺ፣ ክልቲኤን ሃገራት ኣብ ዝተፈላለዩ ጉዳያት ንዘለወን ተቐራራቢ ርእይቶታት ኣረጋጊጾም። ሚኒስተር ዑስማን ሳልሕ ብተወሳኺ፣ ናጻን መትከላውን መርገጺ ኤርትራ ኣብቲ ብምስምስ ዩክሬን ንሩስያ ንምዕናው ዝዓለመን ብኣንጻሩ ንዩክሬንን ህዝባን ገንሸል ዝገበረን ኲናት፣ ከምኡውን ንታይዋን ከም ምስምስ ተጠቂምካ ብዝኾነ ኣገባብ እንተላይ ጎነጻዊ ግጭት ተጠቂምካ ሰላማዊ ገስጋስ ቻይና ንምድራት ንዝግበር ምንቅስቓሳት ዳግም ኣረጋጊጹ። ሚኒስትሪ መሬት፣ ማይን ኣከባብን ኣብ ጽፉፍ ምሕደራ ጓሓፍ ዝዘተየ ዋዕላ ኣብ ኣስመራ ኣካይዱ። ጋዜጠኛ በርሀ ኣስፍሃ ብመልክዕ ጸብጻብ ንዘዳለዎ ትሕዝቶ ገረመስቀል ገረዝጊሄር። ሚኒስትሪ መሬት፣ ማይን ኣከባብን ብደረጃ ዞባ ማእከል ዝወደቦ ኣብ ጽፉፍ ምሕደራ ጓሓፍ ዝዘተየ ዋዕላ ትማሊ 22 መጋቢት ኣብ ኣስመራ ኣዳራሽ ሃኮሰ ተቓኒዑ። ኣብቲ ኣመሓዳሪ ዞባ ማእከል፣ ወከልቲ ሚኒስትሪታት፣ ኣመሓደርቲ ንኡሳን ዞባታት፣ ኣባላት ባይቶ፣ ሃገራውያን ማሕበራትን ወከልቲ ህዝብን ዝተሳተፍዎ ዋዕላ፣ ሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሴ ኣብ ዘስምዖ መኽፈቲ ቃል፣ ሰኣን ጽፉፍ ምሕደራ ጓሓፍ ኣብ ኣከባብን ጥዕና ሰብን ዝስዕብ ጉድኣት ቀሊል ከም ዘይኮነ ብምጥቃስ፣ ንምውጋዱ ወይ ንምንካዩ ንዘይከኣል ጓሓፍ ብዝተኻእለ መጠን ናብ ጸጋ ብምቕያር ዳግም ኣብ ጥቕሚ ከም ዝውዕል ምግባር ኣገዳሲ ምዃኑ ገሊጹ። ሃስያ ብከላን ጓሓፍን መምስ ኣጋጠመ ክትፍውሶ ምጉያይ ከም ዘየዋጽእ ዝጠቐሰ ሚኒስተር ተስፋይ፣ ኣቐዲምካ ጥቡቕ ምቁጽጻር ንምዝውታር ዘኽእል ስርዓት ምውዳድን ትካላት ምድልዳልን ከም ዘድሊ ብምሕባር፣ ናብ ሃገርና ብፍቓድ ዝኣትዉ ወይ ከይኣትዉ ዝኽልከሉ ሓደገኛ ከሚካላትን ነገራትን ንምቁጽጻር ኣቐዲምካ ክልለዩን ኣብ ምእታዎም፣ ኣተዓቓቕብኦምን መዓለኦምን ክትትል ክግበርን ከም ዝግባእ፣ ናይ ቴክኖሎጂ ፍወሳ ዘድልዮም ሓደገኛ ጓሓፋት ምስ ዘጋጥሙ ድማ ናብ ወጻኢ ሰዲድካ ምውጋኖም ዘይስገር ኣማራጺ ከም ዝኾነ ኣስሚሩሉ። ኣብቲ ዋዕላ ምሕደራ ኢንዱስትርያዊ ጓሓፍ፣ ጓሓፍ መጓዓዝያን መራኸቢታትን፣ ጓሓፍ ዕደናን ጸዓትን፣ ሕክምናዊ ጓሓፍ፣ ሕርሻዊ ጓሓፍ፣ ጓሓፍ ትካላት ትምህርቲ፣ ጓሓፍ ህንጻዊ ስርሓት፣ ብድሆታትን ሳዕቤናትን ብከላ ማይ፣ ከምኡውን ህሉው ምሕደራ ጓሓፍ ኣስመራን ሓድሽ ዝወጸ መምርሒ ምሕደራ ጓሓፍን ኣብ ዝብሉ ዛዕባታት ሰፊሕ መግለጺ ቀሪቡ። እቲ ብስእሊ ዝተሰነየ መጽናዕታዊ ወረቓቕቲ፣ ትካላት ዝጉሕፍኦ ደረቕን ፈሳስን ጓሓፍ ኣብ ምውጋዱ ዘጋጥመን ብድሆታት፣ ማይን መሬትን ኣከባብን ብምብካል ኣብ ጥዕና ሰባት ዝስዕብ ጉድኣትን ካልእን ዘብርህ፣ ከምኡውን ነቲ ጓሓፍ መስሪሕካ ኣብ ረብሓ ዝውዕለሉ ኣገባባትን ንመጻኢ ተታሒዙ ዘሎ መደብን የጠቓልል። ኣብ ወርሒ ጥሪ 2023 ዝወጸ ሓድሽ መምርሒ ምሕደራ ጓሓፍ፣ ምሕደራ ጓሓፍ፣ ሓላፍነት ክፍሊ ኣከባብን ምምሕዳራትን፣ ግቡኣት ምውጋድ ጓሓፍ፣ ኣወጋግና ጓሓፋት፣ ጥሕሰት መምርሕን መቕጻዕትን ካልእን ብዝርዝር ዘስፈረ እዩ። ተሳተፍቲ ዋዕላ መብዛሕትአን ትካላት ኣብ ኣተሓሕዛ ኬሚካላት ዘለወን ኣፍልጦ ድሩት ምዃኑን ንኢንዱስትርያዊ ጓሓፍ ዝተወሰነ ቦታ ከም ዘየለን ጠቒሶም፣ መእከቢ ጓሓፍ ብብዝሒ ክዋደድ፣ ንቕሓት ህዝቢ ክብ ንምባል ቀጻሊ ጎስጓሳት ክካየድ፣ ኣብ ኣተሓሕዛ ጸረ ባልዕ መድሃኒት ጥንቃቐ ክግበር፣ ነዊሕ ዓመት ዝገበረ ዝተኸዘነ ኬሚካላት ኣቓልቦ ክወሃቦ፣ ፈቐዶ ጎደናታት ዝሽየጥ ዘሎ ፌስታል ምቁጽጻር ክግበረሉ፣ ከምኡውን ኣብ ምሕደራ ጓሓፍ ውሁድ ስራሕ ክትግበር ዝብሉ ርእይቶታት ኣቕሪቦም። ኣብተን ካልኦት ዛቦታት እውን ምስ ባህሪ ዝተተሓሓዘ፣ ከምኡውን ኣብ ምብራስ ኣግራብ፣ ምድካይ መሬት፣ ምብራስ ህይወታዊ ብዙሕነትን ምስ ጓሓፍ ዝተተሓሓዘን ዋዕላታት ክካየድ መደብ ከም ዘሎ ካብ ሚኒስትሪ መሬት፣ ማይን ኣከባብን ዝተረኽበ ሓበሬታ የነጽር። ፊስቱላ ንምክልኻል፣ መርዓ ትሕቲ ዕድመን ምኽንሻብ ደቂ ኣንስትዮን መግትኢ ክግበረሉ ኣብ ማእከል ሕክምና ፊስቱላ መወከሲ ሆስፒታል ዞባ ደቡብ ዝርከቡ ሞያውያን ጸዊዖም። ክኢላ መወልዳን ዶክተር ሃብተ ሃይለ መለኮት ኣብቲ ማእከል ዑደት ንዝገበራ ወከልቲ ሃማደአን ምምሕዳርን ንኡስ ዞባ ጊንዳዕ ኣብ ዝሃቦ መግለጺ፣ 57 ሚእታዊት ካብተን ፊስቱላ ዘጋጠመን ደቂ ኣንስትዮ ኣብ ንኡስ ዕድመአን ዝተመርዓዋ ከም ዝኾና ብምብራህ፣ ኪኖ ጥዕናዊ ጸገማት፣ ስነ ኣእምሮኣዊ ጸቕጥን ማሕበራዊ ተነጽሎን ከም ዘስዕበለን ሓቢሩ። ፊስቱላ ንምክልኻል፣ መርዓ ትሕቲ ዕድመን ምኽንሻብ ጓል ኣንስተይትን ክውገድ ዕቱብ ስጉምታት ክውሰድ ዘዘኻኸረ ዶክተር ሃብተ፣ ብሰንኪ ማሕበራዊ ጸቕጥን ትሑት ኣፍልጦን ናብ ሕክምና ክቐርባ ዘይከኣላ ዘለዋ ግዳያት ፊስቱላ ግቡእ ሕክምና ንኽረኽባ ኩሉ ዝምልከቶ ክተሓጋገዝ ጸዊዑ። እተን ዑደተኛታት ኣብቲ ማእከል ንዝእለያ ዘለዋ ተሓከምቲ ፊስቱላ ናይ ናውቲ ጽሬትን ካልእ ሃለኽትን ሓገዝ ኣበርኪተን። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ መንደፈራ ብምውሃድ ቤት ጽሕፈት ሃማደአን ህዝብን ኣብ ምምሕዳር ከባቢ ኩዶ ፈላሲ ን15 ጽጉማት ደቂ ኣንስትዮ ናይ እኽሊ ሓገዝ፣ ሃማተ ንኡስ ዞባ ዓዲ ዃላ ድማ ን22 ጽጉማት ደቂ ኣንስትዮ ናይ እኽልን ዘይትን ደገፍ ከም እተገብረ ወኪል ኤሪና ሓቢራ። ኤርትራውያን ነበርቲ ካናዳ፣ ኣውስትራልያ፣ ጀርመን፣ ኣሜሪካን ደማምን ኤርትራዊት መኪታ ተድምዕ ብረሃጻ ተልምዕ ብዝብል ቴማ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብድምቀት ጸንቢሎም። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ፣ ንግስቲ ኣዜብ ብርሃነ ከተቕርቦ እያ። ኤርትራውያን ነበርቲ ከተማታት ሲድኒ፣ ፐርዝ፣ ብሪዝቤንን ኣውስትራልያ ኣብ ዘካየድዎ ጽምብል፣ ኣደ መንበር ሃማደኤ ንኡስ ጨንፈር ከተማ ሲድኒ ወይዘሮ ናርዶስ ሃብተን፣ ኣደ መንበር ሃማደኤ ንኡስ ጨንፈር ከተማ ፐርዝ ወይዘሮ ትብለጽ ፍስሃየን፣ ናይ ሎሚ ዓመት ቴማ 8 መጋቢት ንሕሉፍ ቃልስን ዝተኸፍለ መስዋእትን ዝገልጽን ንብሩህ መጻኢ ዝእምትን ምዃኑ ብምጥቃስ፣ ድልውነት ኣባላት ንዝበረኸ መኸተን ኣበርክቶን ኣረጋጊጸን። ብዘይካዚ ኣቦ መንበራት ማሕበረ ኮማትን ኣወሃሃዲት ኮሚተ በዓላትን ናይ ደገፍ ቃል ኣስሚዖም። ኤርትራውያን ነበርቲ ከተማታት ቶሮንቶ፣ ሞንትሪያል፣ ኦታዋን ሃሚልተንን ካናዳ ኣብ ዘካየድዎ ተመሳሳሊ ጽምብል፣ ካብ ቤት ጽሕፈት ጠቕላሊ ቆንስል ወይዘሮ ኣማርሽ መብራህቱ ኣብ ዘስምዓቶ ቃል፣ ኤርትራዊት ጓል ኣንስተይቲ ኣብ ምምጻእ ናጽነትን ምውሓስ ልኡላውነትን ንዝተጻወተቶ መሪሕ ተራ ብምግላጽ፣ እዚ ታሪኽ እዚ እናተኾልዐን እናተወራረሰን ንኽቕጽል፣ መንእሰያት ደቂ ኣንስትዮ ተረአን ከዕዝዛ ተላብያ። ኣብቲ ጽምብል ዓወታት ኤርትራዊት ጓል ኣንስተይቲ ኣብ ዝተፈላለየ ጽላታት፣ ኣገዳስነት ምሕያል ጓል ኣንስተይቲ፣ ከምኡውን መሰልን ማዕርነትን ጓል ኣንስተይቲ ብዓለም ደረጃ ምርግጋጽ ኣብ ዝብሉ ዛዕባታት ምይይጥ ተኻይዱ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ከተማታት ጊሰን፣ ሃምቡርግ፣ ከለን፣ ካልስሩሀን ባልድሽቱትሎራኽን ጀርመን ኣብ ዘካየድዎ ንቕያን ጅግንነትን ኤርትራዊት ጓል ኣንስተይቲ ዘንጸባርቕ ትሕዝቶ ዝሓቖፈ ድሙቕ ጽምብል፣ ደቂ ኣንስትዮ ንዝፈጸምኦ ጅግንነት ብዓጸፋ ስራሕ ከም ዝድርዕዎ ኣብሪሆም። ኣብ ሕቡራት መንግስታት ኣሜሪካ ድማ፣ ኣባላት ሃማደኤ ኣብ ከተማታት ሴንት ፖል፣ ሚነሶታ፣ ቺካጎ፣ ሲንሲናቲ፣ ሴንት ሉዊስ፣ ኮሎምበስ፣ ሲፎለስ፣ ዲሞይን፣ ኣይዋ፣ ኢንዲያናፖሊስ፣ ሉዊስቪል፣ ኬንታኪ፣ ካንሳስ ሲቲን ግራንድ ራፒድስ፣ ሚሺጋን፣ ከም ወትሩ ኣብ ጎኒ ህዝበን ደው ብምባል ኣበርክቶአን ከም ዘሐይላ ኣረጋጊጸን። እቲ ጽምብላት ብዝተፈላለየ ስነጥበባውን ባህላውን መሰናድኦታት ደሚቑ ምንባሩ፣ ከካብ ቦትኡ ዝበጽሓና ጸብጻባት ኣነጺሩ። ብዘይካዚ፣ ኤርትራውያን ነበርቲ ደማምን ከባቢኣን ስዑዲ ዓረብ ኣብ ዘካየድዎ ጽምብል፣ 8 መጋቢት ኩሉ መዳያዊ ቃልስን ኣበርክቶን ደቂ ኣንስትዮ ዝኹልዓላን ሓድሽ ቃልሲ ንሓድሽ ምዕራፍ ዝጅመረላን ዕለት ምዃና ተገሊጹ። ኣቦ መንበር ማሕበረኮም ደማምን ከባቢኣን ኣቶ ገረመስቀል ኪዳነ ኣብ ዘስምዖ ቃል፣ ቅያ ኤርትራዊት ጓል ኣንስተይቲ ናብ መጻኢ ወለዶታት ንኽሰጋገርን ንኽውረስን ሓያል ጻዕርን ተሳታፍነትን ናይ ኩሉ ዜጋ ከም ዘድሊ ኣገንዚቡ። ኣብ ዞባ ጋሽ ባርካ ንኡስ ዞባታት ሰልዓ፣ ሎጋ ዓንሰባን ሞጎሎን ብሞያ ዝሰልጠኑ 385 መንእሰያት ተመሪቖም። ብመሰረት ዝበጽሓና ሓበሬታ፣ ኣብ ንኡስ ዞባታት ሎጋ ዓንሰባን ሞጎሎን 68 ደቂ ኣንስትዮ ብሞያ ጽባቐ ጸጉሪ ርእሲ፣ ኣብ ንኡስ ዞባ ሞጎሎ 67 መንእሰያት ብፊተውራርን ሕመረትን፣ ኣብ ንኡስ ዞባ ሰልዓ 89 መንእሰያት ብሞያ ቀዳማይ ረድኤት፣ 161 መንእሰያትን ሰራሕተኛታት መንግስትን ድማ ብሞያ ምሕደራን መሪሕነትን እዮም ሰልጢኖም። ኣብቲ ስነ ስርዓት ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን፣ ሓላፊ ውዳበን ፖለቲካን ሃማመተኤ ዞባ ጋሽ ባርካ ኣቶ ማርቆስ ግርማጽዮንን ኣብ ዘስምዖ ቃል፣ እቲ ስልጠናታት መርኣያ ናይቲ ውዳበ መንእሰያት ኣብ ርሑቕ ከባቢታት ንምሕያል ዝካየድ ዘሎ ጻዕሪ ምዃኑ ጠቒሶም፣ ውጽኢት ዝወሃብ ሞያዊ ስልጠናታት ክለካዕን ንሰልጠንቲ ናይ ስራሕ ባይታ ክጣጣሕን ኣተሓሳሲቦም። ክቡራት ተዓዘብትና፣ ድሕሪ ዝሓጸረ መሰጋገሪ ዝስዕብ ኣህጉራዊ ዜና እዩ። ምክትታል ክትቅጽሉ ደጊምና ብኽብሪ ንዕድም። ዲፕሎማስያዊ ዝምድነአን ንምምሕያሽ ኣብ ዝሓለፈ ቀረባ መዓልታት ዝተሰማምዓ ስዑዲ ዓረብን ኢራንን ትማሊ 22 መጋቢት ናይ ሚኒስተራት ጉዳያት ወጻኢ ርክብ ኣካይደን። እቲ ናይ ቴሌፎን ርክብ ብቐንዱ ትግባረ ናይቲ ዝተበጽሐ ስምምዕ ንምቅልጣፍ ምዃኑ እዩ ዝግለጽ ዘሎ። ሚኒስተራት ጉዳያት ወጻኢ ስዑድያን ኢራንን ኣብ ዝመጽእ ቀረባ ግዜ ቀጥታዊ ርክብ ከካይዱ እውን ተረዳዲኦም ኣለዉ። ክልቲአን ሃገራት ዝምድነአን ንምምሕያሽ ድሕሪ ምስምምዐን፣ ፕሬዚደንት ኢራን ኢብራሂም ራኢሲ ናብ ስዑድያ ክበጽሕ ወግዓዊ ዕድመ ከም እተገብረሉ ይግለጽ። ዲፕሎማስያዊ ዝምድና ስዑዲ ዓረብን ኢራንን ካብ 2016 ተበቲኹ ምጽንሑ ጸብጻባት ይጠቕሱ። ሰራዊት ኒጀር ኣብ ዝሓለፈ ሳልስቲ ብዘካየዶ ሰፊሕ ስርሒት ብውሕዱ 20 ኣባላት ሽበራዊ ጉጅለ ቦኮ ሓራም ከም ዝቐተለ ኣፍሊጡ። በቲ ምስ ናይጄርያ ኣብ ዘዳውብ ከባቢታት ዝተኻየደ ስርሒታት 83 ኣባላት ናይቲ ሽበራዊ ጉጅለ ከም እተማረኹን ከቢድ ንዋታዊ ዕንወት ከም ዝወረደን ኣዘዝቲ ሰራዊት ኒጀር ሓቢሮም። እቲ ስርሒት ኣብ ዝተመርጸ ግዜን ቦታን ክቕጽል ምዃኑ እቶም ኣዘዝቲ ብተወሳኺ ገሊጾም። ናይጄርያ፣ ኒጀር፣ ጫድን ካሜሩንን ብዘይካቲ በብወገነን ዘካይድኦ ስርሒታት፣ ካብ 2015 ሓባራዊ ሓይሊ ብምቋም ኣንጻር ሽበራ ዝቐንዐ ወተሃደራዊ ንጥፈታት ከካይዳ ምጽንሐን ይግለጽ። ኣብ ዞባ ምዕራብ ኣፍሪቃ ተኸሲቱ ዘሎ ተርእዮታት ሽበራ ብውህደት ኣባል ሃገራት ክምከት ከም ዝኽእል ክግለጽ ጸኒሑ እዩ። ነቲ ተርእዮ ንምግታእ ብዝብል ምኽንያት ኣብቲ ዞባ ዝካየድ ዘሎ ግዳማዊ ወተሃደራዊ ምትእትታው ዛጊት ዝጥቀስ ኣበርክቶ ከም ዘይገበረ ናይ ቀረባ ተዓዘብቲ የረድኡ። ኣሜሪካ ኣብ ልዕሊ ኩባንያታትን መራኽብን ኢራን ተወሳኺ እገዳ ከም ዝወሰነት ሎሚ 23 መጋቢት ኣፍሊጣ። መንግስቲ ኣሜሪካ ምስ ኒውክለሳዊ መደባት ምትእስሳር ከም ዝጸንሐን ንዝኸሰሰን ኣርባዕተ ኩባንያታት ሰለስተ ውልቀ ሰባትን ኢራን ከም ዝኣገደ እዩ ሓቢሩ ዘሎ። ነዚ ሓድሽ ስጉምቲ ዝኾነነ መንግስቲ ኢራን ተመጣጣኒ ዝበሎ መልሰ ግብሪ ከም ዝህበሉ ኣፍሊጡ ኣሎ። እገዳታት ኣሜሪካ መቐጸልታ ናይቲ ኣብ ልዕሊ ሃገሩ ቁጠባውን ፖለቲካውን ጸቕጢ ንምፍጣር ብሃገራት ምዕራብ ክካየድ ዝጸንሐ ዘመተ ምዃኑ መንግስቲ ኢራን ገሊጹ ኣሎ። ኣብ ልዕሊ ኢራን ዝግበር ተጻብኦታት ሃገራት ምዕራብ ከም ዘይተዓወተ ፕሬዚደንት ራኢሲ ኣብ ዝሓለፈ ቀረባ ግዜ ምሕባሩ ይዝከር። ኣብ ልዕሊ ሃገራት ዝብየን ዘይሕጋዊ በይናዊ እገዳታት ጠንቂ ፖለቲካውን ቁጠባውን ቅልውላዋት ክኸውን ምጽንሑ ጸብጻባት የረድኡ። ደቡብ ኮርያን ኣሜሪካን ዝመጽእ ወርሒ ሰነ ኣብ ወሽመጥ ኮርያ ብዓይነቱ ናይ ፈለማ ዝኾነ ብቐጥታዊ ተኹሲ ዝተሰነየ መጠነ ሰፊሕ ሓባራዊ ወተሃደራዊ ልምምድ ከም ዘካይዳ ኣፍሊጠን። እቲ ልምምድ ንመበል 70 ዓመት ምምስራት ሽርክነታዊ ምትሕግጋዝ ክልቲአን ሃገራት ንምዝካር፣ ከምኡውን ሰሜን ኮርያ ፈጢራቶ ንዘላ ጸጥታዊ ስግኣት ድልውነት ሰራዊት ክልቲአን ሃገራት ንምርግጋጽ ዝዓለመ ምዃኑ ሚኒስትሪ ምክልኻል ደቡብ ኮርያ ሓቢሩ። ሰራዊት ደቡብ ኮርያ ምስቲ ኣብ ሃገሩ ዓስኪሩ ዝርከብ ልዕሊ 28,000 ሰራዊት ኣሜሪካ ተኸታታሊ ሓባራዊ ወተሃደራዊ ልምምድ ከካይድ ምጽንሑ ይፍለጥ። ሰሜን ኮርያ ብወገና ከም መልሰ ግብሪ ናይዚ ሰራዊት ደቡብ ኮርያን ኣሜሪካን ዘካይድዎ ዘለዉ ተኸታታሊ ወተሃደራዊ ልምምዳት ኣህጉር ሰገር ባሊስቲክ ሚሳይላት ዝርከቦ ዘመናዊ ኣጽዋር ክትፍትን ምጽንሓ ዝፍለጥ እዩ። እዚ ስጉምታት እዚ ንጸጥታ ሓውሲ ደሴት ኮርያ ናብ ተኣፋፊ ደረጃ ኣዕሪግዎ ከም ዘሎ እዩ ዝግለጽ። ኣሜሪካ ኣብ ባሕሪ ደቡብ ቻይና ዘለዋ ወተሃደራዊ ህላወ ንምድልዳል እትወስዶ ዘላ ስጉምቲ ንሰላም እቲ ዞባ ዝዘርግን ተኹታኹን እዩ ክትብል ቻይና ኮኒናቶ። መንግስቲ ቻይና ነዚ ኩነኔ ዘቕርብ ዘሎ ፕሬዚደንት ፊሊፒንስ ፈርዲናንድ ማርኮስ ኣብ ሃገሩ ዝምስረት ሓድሽ ወተሃደራዊ መዓስከራት ኣሜሪካ ምስ ባሕሪ ደቡብ ቻይና ኣብ ዘዳውብ ከባቢታት ከም ዝድኮን ብ22 መጋቢት ድሕሪ ዝሃቦ መግለጺ እዩ። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃቦ መግለጺ፣ ክልተኣዊ ወተሃደራዊ ምትሕብባር ሃገራት ንዞባዊ ሰላምን ርግኣትን ዝዓለመ ክኸውን ከም ዘለዎ ሃገሩ ከም እትኣምን ብምርግጋጽ፣ ንሳልሳይ ወገን ይኹን ንረብሓታቱ ዘነጻጸረ ክኸውን ሃገሩ ብፍጹም ከም ዘይትቕበሎ ኣነጺሩ። ብመሰረት ወተሃደራውያን ጸብጻባት፣ ኣሜሪካ ኣብ ፊሊፒንስ ክትድኩኖ ወጢና ዘላ መዓስከራት ናብ ደሴት ታይዋን ዝቐረበ ክኸውን እያ ጠለብ ኣቕሪባ ዘላ። እንተኾነ ግን፣ ነበርቲ ናይተን ኣሜሪካ መዓስከር ክትድኩነለን ሓቲታ ዘላ ደሴታት ፊሊፒንስ ነቲ መደብ ዘለዎም ተቓውሞ ይገልጹ ከም ዘለዉ እዩ ዝሕበር። እዚ ምዕባለታት እዚ ነቲ ኣሜሪካ ብጉዳይ ደሴት ታይዋንን ኣመሳሚሳ ኣብ ውሽጣዊ ልኡላዊ ጉዳያት ቻይና ትገብሮ ዘላ ምትእትታውን ፈጢሩ ዘሎ ምትፍናን ናይዘን ክልተ ሓያላን ሃገራት ዘጋድድ ምዃኑ ተንተንቲ ህሉው ኩነታት ይሕብሩ። እስራኤል ትማሊ 22 መጋቢት ኣብ ሰዓታት ወጋሕታ ኣብ ልዕሊ መዓርፎ ነፈርቲ ሓለብ ብዝፈጸመቶ መጥቃዕቲ ኣየር ነቲ መዓርፎ ነፈርቲ ስርሑ ከቋርጽ ከም እተገደደ ንሰብ መዚ ሶርያ ብምጥቃስ ማዕከናት ዜና ኣቃሊሐን። እቲ መጥቃዕቲ ኣብ ከባቢ እቲ መዓርፎ ነፈርቲ ንዝርከብ ኢራን እትግልገለሉ መዓስከር ዕላማ ዝገበረ ምንባሩ እዩ ተገሊጹ። መንግስቲ ሶርያ ብሰንኪ እቲ መጥቃዕቲ ንግዳያት ምንቅጥቃጥ ምድሪ ንምድጋፍ ክካየድ ዝጸንሐ ስርሒት ከም እተሰናኸለ ከሲሱ። እስራኤል ካብ ማእከላይ ባሕሪ ብእትትኩሶ ሚሳይላት ኣብ ልዕሊ እዚ መዓርፎ ነፈርቲ ደብዳብ ከተካይድ ኣብ ዝሓለፈ ሽዱሽተ ኣዋርሕ እዚ ሳልሳይ ምዃኑ እዮም ጸብጻባት ዝሕብሩ። ቁጠባዊ ዝቕባበ ብሪጣንያ ኣብ ዝሓለፈ ወርሒ ለካቲት ብ10.4 ሚእታዊት ክብ ከም ዝበለ ወግዓዊ ስታስቲካዊ ጸብጻባት ኣነጺሩ። ቀንዲ ጠንቂ ናይዚ ኣብ ዋጋ መግብን ዘይኣልኮላዊ መስተን ዝተመዝገበ ናይ 18 ሚእታዊት ወሰኽ ምዃኑ ድማ ተሓቢሩ። እዚ ኣብ መሰረታዊ ጠለባት ዝተራእየ ወሰኽ ኣብ ዝሓለፈ 45 ዓመታት እቲ ዝለዓለ ምዃኑ እውን ተገሊጹ። እቲ ዝተመዝገበ ቁጠባዊ ዝቕባበን ናህሪ ዋጋ መሰረታውያን ጠለባትን ነቲ ጽቡቕ ገስጋስ ከመዝግብ ዝጸንሐ ዝግለጽ ቁጠባ ብሪጣንያ ንድሕሪት ዝጎሲ ምዃኑ ዝገልጹ ክኢላታት ናይቲ ዓውዲ፣ ቁጠባዊ ዝቕባበ ኤውሮጳዊ ሕብረት እውን ብተመሳሳሊ ንሂሩ ከም ዘሎ ኣረዲኦም። ሚኒስተር ፋይናንስ ብሪጣንያ ጀረሚ ሃንት ብ21 መጋቢት ንባይቶ ኣብ ዝሃቦ መግለጺ፣ ቁጠባዊ ዝቕባበ ብሓደገኛ ደረጃ ከም ዝወሰኸ ብምጥቃስ፣ ቅልጡፍን ዝተዋሃሃደን ስጉምቲ ክውሰድ እዩ ጸዊዑ። ኣብ ብሪጣንያ ብሰንኪ ሕጽረት ፍርያት መግብን ምስንኻል ሰንሰለት ቀረብን፣ ትካላት መሸጣ ሃለኽቲ ነገራት ናይ ዕደላ ስርዓት ከተኣታትዋ ትእዛዝ ምትሕልላፉ ይፍለጥ። ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ላዕለዋይ ልኡኽ ኤርትራ ምስ ሚኒስተር ጉዳያት ወጻኢ ሩስያ ኣብ ክልተኣዊ ዝምድናን ዞባውን ኣህጉራዊ ምዕባለታትን ዘትዩ። ሚኒስትሪ መሬት፣ ማይን ኣከባብን ኣብ ጽፉፍ ምሕደራ ጓሓፍ ዝዘተየ ዋዕላ ኣካይዱ። ኤርትራውያን ነበርቲ ካናዳ፣ ኣውስትራልያ፣ ጀርመን፣ ኣሜሪካን ደማምን ኣህጉራዊ መዓልቲ ደቂ ኣንስትዮ ብድምቀት ጸንቢሎም። ስዑዲ ዓረብን ኢራንን ናይ ሚኒስተራት ጉዳያት ወጻኢ ርክብ ኣካይዶም። ሰራዊት ኒጀር ብዘካየዶ ስርሒት 20 ኣባላት ሽበራዊ ጉጅለ ቦኮ ሓራም ከም ዝቐተለ ኣፍሊጡ። ኣሜሪካ ኣብ ልዕሊ ኩባንያታትን መራኽብን ኢራን ተወሳኺ እገዳ ከም ዝወሰነት ሓቢራ። ንሎሚ ሓሙስ 23 መጋቢት ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ዛዚሙ ኣሎ። ብሩኽ መዓልቲ።